ዋናው ዜና እተ ሓልዮት ህዝቢ ኤርትራ ዘይብሉ ምልካዊ ስርዓት ኢሳይያስ ንክታበት ቀዳምነት ሂቡ ለበዳ ኮሮና ቫይረስ ክከላኸል ኣብ ክንዲ ስፍትን ኣብ ወራር ትግራይ ተጸሚዱ ኣብ ዘለወሉ እዋን ኣብ ኤርትራ ለበዳ ኮሮና ቫይረስ ብዘሻቕል መጠን የስፋሕፍሕ ከም ዘሎ ምንጭታት ካብ ኤርትራ ሓቢሮም እቲ ስርዓት ንባዕሉ እውነት ክሕባእ ዘይክእል ቅልውላው ዘሰክፍ ኢሉ እኳ እንተጠቐሶ ነቲ ምኽንያት ግን ምዚ ኣብ ዝቐረበ እዋን ዝኣወጆ ምፍኳስ ቀይዲ ምንቅስቓስን ህዝቢ ኣብ ማሕበራዊ ኣጋጣሚታት ምርኻብ ምብዝሑን ኣምሲሉ ብዝንቡዕ መንገዲ ኡ ክገልጾ ዝፍትን ዘሎ ይኹን ዳኣ እምበር እቲ ጐሊሑ ዘሎ ምስፍሕፋሕ ለበዳ ኮሮና ቫይረስ ቀንዲ ጠንቁ እቲ ስርዓት ብሓፈሻ ኣብ ኢትዮጵያ ብፍላይ ድማ ኣብ ወራር ትግራይ ንልዕሊ 7 ዋርሕ ኣብ ዝገብሮ ዘሎ ዓንዳር ኩናት ካብ ፈለማት ሒዙ ካብና ብንታ ለበዳ ኮሮና ስፋሕፊሑላ ዘሎ ኢትዮጵያ ብብዝሒ ሰራዊት የንቀሳቐስ ምህላው ምዃኑ እቶም ምንጭታት ካብ ኤርትራ ሓቢሮም ወራር ትግራይ ፈለማ ብዝተባርዓሉ እዋን ህዝቢ ምንቅስቓስ ሰራዊት ከይርእመታን ብኮሮና ቫይረስ ኣመኽኒው ዓፂዎ ክንሱ ዓሰርተታታ ሸሓት ሰራዊት ኢትዮጵያ ናብ ኤርትራ ብምእታው ነቲ ወራር ከም ዘካያዶ ዝዝከር ኮይኑ እግሪ እግሩ ብዙሓት ክፍላተ ሰራዊት ኤርትራ መላእ ኢትዮጵያን ትግራይ ንፋሕ ኣቢሉ ነቲ ቫይረስ ዘላብዕ ሓደገኛ ኩነታት ከም ዝፈጠረ ይፍለጥ ድሒሮም ካብ ኤርትራ ዝመፁ ሓበሬታታት ከም ዘመልክትዎ እቲ ሓቀኛ ጥዕናዊ ኩነታት ሕብረተሰብ ብግልፂ ኣዊጅካ ድሕነት ህዝቢ ኣብ ክንዲ ምርግጋፅ እንዶ ኣልቦነቱ ብምሽፋን ኣብ ዓለም መልኪዑ ክረአ ጥራይ ናይ ሓሶት ፀብጻባት እናሰንዐ ናይ ምቕራብ ኣመል ዘለዎ ስርዓት ኣብቲ ፈለማ እዋናት መልከፍቲ ከምዘየለም ሲሉ ናይ ሓሶት ፀብጻባት እናቕረበ ከሎ ኣብቲ እዋንቲ ገለ ሰባት ኣባላት ስድራ ቤቶም ብኮሮና ቫይረስ ከም ዝመቱ ክገልፁ ይስምዑ ኣለዉ ኣብዚ ዓለም ዜጋታታ ንምድሓን ኣብ ናይ ክታበት ኩናት ተጸሚዳትሉ ዘላ እዋን ንምክልኻል ኮሮና ቫይረስ ህዝቢ ዘዋፅኦ ዶላራት ናብ ኩናት ብምውዓል ክንደይ ቁምብላታት ከቢድ ብረትን ሞርታራትን ናብ ህዝቢ ትግራይ ከም ዝተኮሰ ክፅብፅብ ዝውዕል ዘሎ ወራር ምልካዊ ስርዓት ኢሳይያስ ማዕረት ኣብ ልዕሊ ህዝቢ ትግራይ ዘውርዶ ዘሎ ህልቂት ንህዝቢ ኤርትራ ንምድኻምን ንምፅናትን ዝጀመሮ እኩይ ተግባር ምቕጻሉ ውጥንዉ ክሳብ ክንደይ ሓደገኛ ምዃኑ ዘመልክት እዩ።